ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ምስ ምጅማር ዙር ፈረንሳ ከምቲ ወትሩ ንገብሮ ቅድመ ትዕዝብቲ እቲ ውድድር ሒዝና መጺና ኣለና። ሎሚ ንቐዳመይቲ መድረኽ ከምኡውን ሓፈሻዊ ትሕዝቶ እቲ ናይ 2025 ውድድር ሒዝና ኣለና። ሰናይ ምክትታል። እንዲኦም መራሒና ብሶኒ ሎም ፕሬዚደንትና ቢንተይ ወበሉ ወዲ ግርማይ ሃይሉ። ዝዓበየ ናይ ቅድም ብሽክለታ ውድድር ምዃኑ ዝግለጽ ዙር ፈረንሳ ሎሚ ዓመት ንመበል 112 ግዜኡ ካብ ቀዳም 5 ሓምለ ክሳብ 27 ሓምለ ክሰላሰል እዩ። እዚ ካብ ካልኦት ዝያዳ ተባሃጊ ዝኾነ ውድድር ሎሚ ዓመት ንፈለማ ግዜ ኣብ ውሽጢ ፈረንሳ ጀሚሩ ክዛዘም እዩ። ድሕሪ 2020 11 ዞባታት ወይ ኣውራጃታት ሃገር ድማ ተቓደምቲ ክረግጽዎን እዮም። ቀዳም 5 ሓምለ 2025 ኣብ ከተማ ሊል ፈረንሳ ተበጊሱ 27 ሓምለ ኣብ ፓሪስ ዝዛዘም እዚ ዝዓበየ ናይ ግራንድ ቱር መድረኽ ኣብ ዘን ስዕባ 21 ናይ ውድድር መዓልታት ብድምር 3338.8 ኪሎ ሜትር ወይ ድማ 2074 ማይል ርሕቀት ክሽፍን እዩ። እዚ ርሕቀት ምስ ናይ ዝሓለፈ ዓመት እንክነጻጸር ብ160 ኪሎ ሜትር ዝሓጸረ እዩ። ካብዘን 21 መድረኻት እተን ሸውዓተ ናይ ሰጣሕ ጎልጎል መድረኻት ክኾና እንከለዋ፣ ሽዱሽተ ናይ ኩርባታት፣ ሽዱሽተ ናይ ተረርቲ ዓቐበታት ከምኡውን ክልተ ናይ ውልቂ ናይ ግዜ ውድድር ታይም ትራያል ዘጠቓለላ እየን። ኣብዘን ተቓደምቲ ትንፋስን ሓይልን ክመልሱ ክልተ መዓልታት ዕለት 15 21 ናይ ዕረፍቲ ግዜኦም ክኾና ዝተወሰና ውድድር ተዋደርቲ ንኹሉ ብድሆታት ሰጊሮም ንውልቆምን ንጋንቶም ክዕውቱ ዝያዳ ጻዕሪ ክካየዱ ምዃኖም ርዱእ እዩ። ኣብዚ ዓሚ 22 ክለባት ተሳትፎ ውድድር ሎሚ ሓንቲ ኮታ ተፈቒዳ 23 ጋንታ ዝሳተፋሉ ዓቢ መድረኽ፣ እተን 18 ፕሮፌሽናል ጋንታት ብቐጥታ ዝሳተፋ ዓበይቲ ናይ ወርልድ ቱር ክኾና እንከለዋ፣ እተን ዝተርፋ ሓሙሽተ ጋንታት ናይ ፕሮ ኮንቲኔንታል እየን። ካብዘን እተን ክልተ ጋንታት ሎቶን እስራኤል ፕሪምየር ቴክን ኣብ 2024 ብዘዋህሎ ዝለዓለ ነጥቢ ክሳተፋ ክፍቀደለን እንከሎ፣ እተን ዝተረፋ ሰለስተ ማለት ቶታል ኢነርጂስ፣ ቱደር ፕሮ ሳይክሊንን ኡኖ ኤክስ ፕሮ ሞቢሊቲን ተሓጽየን ዝሳተፋ ዘለዋ እየን። ኩለን ጋንታት ሸሸሞንተ ተቓደምቲ ሒዘን ብምህላወን ካብ ጠቕላላ 184 ተቓደምቲ ኣብዚ ቁጽሪ ሓደ ናይ ቅድም ብሽክለታ መድረኽ ክሳተፉ እዮም። ቀዳመይቲ መድረኽ ኮይና ዘላ ኣብ ከተማ ሊል ጀሚራ ኣብታ ከተማ ተዛዝም 185 ኪሎ ሜትር እትሽፍን ቀዳመይቲ ዕለት ብዘይካተን ፎኮሲ ሰለስተ ናይ ኣርባዕተ ካታጎሪ መዐቀን ዘለዎን ኩርባታት ገዲፍካ ንናይ ሽኳ ተቓደምቲ ትጥዕም እያ። በዚ ኸኣ ካብቶም ኣብ ቀጠልያ ማልያ ናይ ነጥቢ ዝወዳደሩ ናይ ቅጽበታዊ ውድድር ተቓደምቲ ክዕወቱላን ንሓጺር ግዜ ብጫ ማልያ ክለብሱላን ትጽቢት ይግበር። እዚ ክበሃል እንከሎ ግና ነዛ ዝያዳ ተባሃጊትን ዕዉት ዙር ፈረንሳ ተጸዋዓካን ማልያ ካብ ፈለሙ ክለብስዋ ደልዩ ናይ ግዜ ማለት ናይ GC ተቓደምቲ መጥቃዕቲ ገይሮም ብምውጻእ ክወድዋ እውን ግምት ኣሎ። ወላ እኳ ውሕድ ነጥቢ የኽስባ ይኹና እምበር ኣብተን ዘለዋ ሰለስተ ናይ ኣርባዕተ ካታጎሪ ዓቐበታት እውን እቶም ንማልያ ኣንበሳ ዓቐብ ክለብሱ ሃረር ዝብሉ ተቓደምቲ ክኸስቡለን ክጎዩን ቀዲሞም ሕንጻጽ ክረግጹ ከም ዝኽእሉ እውን ዝወሃብ ግምታት ኣሎ። ኣብዛ ንናይ ሽኳ ተቓደምቲ ስሕት ኢላ ብጫ ማልያ ዙር ፈረንሳ ክለብሱላ ዕድል እትህብ ዘላ ቀዳመይቲ መድረኽ ናይ ሎሚ ዓመት ክዕወቱ ዝግመቱ ናይ ቅጽበታዊ ውድድር ተቓደምቲ ብቐዳምነት ጥቀስ ዘሎ ኣባል ሶዳል ኪክ ስቴፕ ቲም ሚለር እዩ። እዚ ቤልጂማዊ ወዲ 32 ዓመት ብሉጽ ሸኳኳይ ድሮ ኣብዚ ዓመት 10 ናይ መድረኽ ዓወታት ኣመዝጊቡ ብምህላው ብቐዳምነት እዩ ዝጥቀስ ዘሎ። ዛጊት ኣብዚ ዓመት ኣመዝጊቦሞ ብዘለዉ ደረጃ መሰረት ከኣ ተቓዳማይ ሊድል ትሬክ ጆናታን ሚላን፣ ያስፐር ፊሊፕሰን ካብ ኣልፌሲን፣ ዳይላን ግረወገን ካብ ጆይኮ ኣልዑላ፣ ፊል ፋያስ ካብ ባሕሬን ቪክቶሮስ ተገሚቶም ኣለዉ። ናይ ዓሚ ዕዉት ቀጠልያ ማልያ ዙር ፈረንሳን ሰራሒ ድንቂ ታሪኽ ኤርትራዊ ተቓዳማይ ቢንያም ግርማይ ድማ ማዕረ ማዕሪኦም ክጽዋዕ ናይ ግድን እዩ። ኣብ ሻምፒዮን ኤርትራ 2025 ተሳቲፉ ናብዚ ውድድር ኣቕኒዑ ዘሎ ቢንያም፣ ወላ እኳ ዛጊት ኣብዚ ዓመት ናይ መድረኽ ዓወት ኣየመዝግብ፣ ናይ ቅጽበታዊ ውድድር ቁመንኡ ግና ኣብ ቦትኡ ምህላዉ ይእመን። ብፍላይ ኣብዛ ቀዳመይቲ መድረኽ እንተተዓዊቱ፣ ሕጂ እውን ሓድሽ መዝገብ ታሪክ ቅድም ብሽክለታ ኣብ ኤርትራ፣ ኣፍሪቃን ዓለምን ክኸፍት እዩ። ቢንያም ናይ ፈለማ ጸሊም ኣፍሪቃዊ ንብጫ ማልያ ዙር ፈረንሳ ዝወርያ ክበሃል እዩ ድማ፣ እዚ ንሳልሳይ ተኸታታሊ ግዜኡ ኣብ ዙር ፈረንሳ ዝወዳደር ዘሎ ወዲ 22 ዓመት ብሉጽ ኦሎምፒካዊ ተቐዳማይ። 2013 ንብጫ ማልያ ለቢስዋ ነበረ ደቡብ ኣፍሪቃዊ ናይ ቅድም ተቐዳማይ ዳይሊ ኢምፔዩ ቀዳማይ ኣፍሪቃዊ ነዛ ማልያ ዝለበሳ ዝብል ክብሪ ሒዙ ዘሎ። እዚ ጻዕዳ ዝቆርበቱ ተቐዳማይ ክልተ መድረኻት እዩ ለቢስዋ ነይሩ። ብዘይካዞም ኣብ ላዕሊ ተጠቕሱ ኣርናው ዴማር ካብ ኣርከያ፣ ዋት ቫን ኣርት ካብ ቪዝማ፣ ፓስካል ኣርኬማን ካብ እስራኤል ፕሪምየር ሊግ፣ ዳኒ ቫን ፖመል ካብ ቦራ ሃንስ ግሮብ እውን ብዝወሓደ ግምት ኣብታ ዕለት ክዕወቱ ተገሚቶም ኣለዉ። መዓልቱ ዝያዳ ዝጸበቐትሉ ድማ ክዕወተላ እዩ። ንሕና ብወገንና ዝሓለፈ ዓመት ልዕሊ ግምትና ሰለስተ መድረኻትን ብዓብዩ ቀጠልያ ማልያ ዘምጻልናን ቢንያም ግርማይ ተወሳኺ ታሪክ ክሰርሓላ ንምነ። ኪንዮዛ ቀዳመይቲ መድረኽ ኣብተን ዘለዋ ኣርባዕተ ማልያታት ክህሉ ዝኽእል ተወዳዳርነት ክዕወቱ ዝኽእሉ ተቓደምቲ ምስ ንርኢ ድማ ንብጫ ማልያ ማለት ዕዉት GC መን ኮነ ዝብል ዝለዓለ ኣርእስቲ ዝወሃቦን ኣቓልቦ ስሒቡ ዘሎን እዩ። ካብ 2021 ጀሚሮም ክሳብ ዓሚ 2024 ዝሓለፉ ኣርባዕተ ዓመታት ቀንዲ መዋድርትን መቕረት እዚ ውድድርን ኮይኖም ዘለዉ ስሎቬንያዊ ታደይ ፖጋቻርን ዴንማርካዊ ዮናስ ቪንጌጋርድ ንሓምሻይ ተኸታታሊ ዓመቶም ንቀዳማይን ካልኣይን ደረጃ እዚ ውድድር ክማቐልዎ ትጽቢት ይግበር። ናይ ዓሚ ክብሩ ክዕቅብ ዝኣቱ ታደይ ፖጋቻ ኣብ 2024 ዝነበሮ ቁመናን ዓወታትን ኣብ ታሪክ ቅድም ብሽክለታ ዓለም ሓደ ካብቶም ዝበለጹ ምዃኑ ዘየማትእ ኮይኑ፣ ብዘይካ ንዙር ፈረንሳ ኣቐዲሙ ንሓደ ካብ ናይ ግራንድ ቱር ውድድራት ዝኾነ ጂሮ ዲ ኢጣልያን ድሒሩ ኸኣ ዕዉት ናይ ጽርግያ ውድድር ሻምፒዮን ዓለም ብምዃን መዋድርቲ ዘይብሉ ተቓዳማይ ምዃኑ ኣመስኪሩ እዩ። ሎም ዓመት እውን ድሮ ካብቲ ዝነበሮ ቁመና ከም ዘይጎደለ በቲ ዛጊት ኣብዚ ወቕቲ ኣብ ተጻወተለን 22 ናይ ውድድር መዓልታት ትሽዓተ ናይ መድረኽ ዓወት ብምምዝጋብ ኣመስኪሩ ዘሎ ታደይ ፖጋቻ ንዓበይቲ ናይ ክላሲክ ውድድራት ስትራዳ ቢያንቼ፣ ሮንደ ቫን ቭላንደርስ፣ ላ ፍሌቼ ዋሎንን ሊጅ ባስቴ ሊጅን ከምኡውን ንዙር UAEን ክራይተሪዩም ዶልፊናን ኣብ ከውሒ ብምስቃል እዩ ናብ ፈረንሳ ኣቕኒዑ ዘሎ። ብሓፈሻ ድማ እዚ ሻምፒዮን ዓለም ምዃኑ እትገልጽ ማልያ ለቢሱ ዝወዳደር ተቓዳማይ ንራብዓይ ዓመቱ ንዙር ፈረንሳ ክዕወተሉ ዝለዓለ ግምት ተዋሂቡ ኣሎ። ዓሚ ኣብ ወርሒ 4 ዘጋጠሞ ከቢድ ሓደጋ ቁመንኡ ብኣሉታ ከም ዝጸልዎ ዝግለጽ ቪንጌጋርድ ናይ 2022ን 2023 ዓወቱ ንምምላስን ኣብ 2024 ብፖጋቻ ዝወረዶ ሰፊሕ ስዕረትን ከማልሶ ትጽቢት ይግበረሉ። ኣብዚ ዓመት ክልተ ናይ መድረኽ ዓወት ኣመዝጊቡ ናብ ፈረንሳ ኣቕኒዑ ዘሎ እዚ ወዲ 28 ዓመት ዴንማርካዊ ተቓዳማይ ሎሚ ዓመት እውን ካብ መቑደቕቲ ኣይተገላግለን። ዝሓለፈ ወርሒ 3 ፈረንሳ ኣብ ውድድር ፓሪስ ኒስ ኣብ ሻሻይ መድረኽ ሰረት ዘጋጠሞ ሓደጋ ክሳብ ሓለፈ ወርሒ 6 ካብ ኮረሻ ብሽክለታ ክእል ተቐሲቡ እዩ። ኣብ ወርሒ 6 ኣብ ክራይተሪዩም ዶልፊነ ተመሊሱ ኣብ ዘካየዶ ጸወታ ድማ በቲ ካብ ዝሓለፈ ዓመት ጀሚሩ መሊኽዎ ዘሎ ስሎቬንያዊ ታደይ ፖጋቻ ተበሊጹ ካልኣይ ደረጃ ሒዙ ዛዚሙ። ዙር ፈረንሳ ግና ካልእ ዓይነታት ብድሆን ዕጫን ዝሓዘ ብምዃኑ ኣብ 2023 ታደይ ፖጋቻ ብልዕሊ 7 ደቂቕ በሊጹ ዝወደአ ቪንጌጋርድ ዳግማይ ክመጽእ ትጽቢት ደገፍቱ እዩ። እንተ እዞም ክልተ ተቓደምቲ ብፍላይ ኣብተን ዳሕረዎት ክልተ ሳምንት እምባታት ኣብ ዝበዝሐን ጸወታ ዘርእይዎ ምንቅስቓስ ብጌናው ኣፍ ኣፍቃሪ ቅድም ብሽክለታ ማይ መሊእዎ ኣሎ። ኪኖዞም ክልተ ተቓደምቲ እውን ዓሚ ኣብ ፋልማይ ተመኩሩ ሳልሳይ ደረጃ ዝሓዘን ንማልያ መንእሰያት ተዓወተላን ቤልጂማዊ ሬምኮ ኤቨኖፖል ተጠማቲ እዩ። ዝሓለፈ ዓመት ዓቢ ተመኩሮ ቀሲሙ ዝወፀ ሬምኮ ወላ እውን ሎሚ እንተዘይተዓወተ ዓሚ ብታደይ ፖጋቻ ዝተነጽፈሉ ናይ ልዕሊ 9 ደቂቕ ፍልይ ከጽብቦ ቀዳማይ ዕላምኡ ምዃኑ እዩ ዝግለጽ። ብዘይካዚ ጆይ ኣልሜዳ ካብ UAE ኢማራትስ ኣብ 2020 ኣብ ጫፍ ዓወት እዚ ውድድር በጺሑ ብወዲ ሃገሩ ታደይ ፖጋቻ ብጫ ማልያ ተመንጠለ ሓለቓ ጋንታ ቦራ ሃንስ ግሮብ ሪሞስ ሬጉሊጅ ወዲ ጋንቱ ፍሎሪያን ሊፕዊትዝ ኣባል ቪዝማ ማቴዮ ዮርገንሰን ኣባል ኢኒዮስ ካርሎስ ሮድሪጎዝን ካልኦት እውን ዝወሓደ ግምት ተዋሂቦም ኣለዉ። ዝሓለፈ ዓመት ብቢንያም ግርማይ እንተወሰድ ቀጠልያ ናይ ነጥቢ ማልያ ክዕወቱላ ዝግመቱ ተቓደምቲ እውን ከምቲ ኣብ ላዕሊ ዝተጠቐሱ ንቐዳመይቲ መድረኽ ክዕወቱላ ተገሚቶም ዘለዉ እዮም። ናይዚ እዋን ዝቐልጠፈ ሸዃኻይ ተቓዳማይ ምዃኑ ዝግለጽ ጆናታን ሚላን ኣብ 2024 ንጂሮ ዲ ኢጣልያ ንዝተዓወተላ ናይ ሽኳ ማልያ ኣብ ፈረንሳ ክደግማ ትጽቢት ኣሎ። ዓሚ ብቢንያም ግርማይ ዝተበልጸ ያስፐር ፊሊፕሰን ናይ 2023 ክብሩ ክመልስ ድሮ ኣብዛ ወቕቲ 10 ናይ መድረኽ ዓወት ኣመዝጊቡ ዘሎ ቲም ሚለር፣ ቫን ኣርትን ቫንደርፖልን ብቐደም ተኸተል ድማ ይስዕቦም። ሎሚ ዓመት እውን እንኮ ኤርትራዊ ተሳታፊ እዚ ውድድር ዝኸውን መራሒ ጋንቱ ኮይኑ ዝኣትውን ቢንያም ናይ ዝሓለፈ ዓመት ክብሩን ምዕቃብ ድማ ዓብዪ ስራሕ ይጽበዮም። ኣብ ቀዳመይቲ መድረኽ ብጫ ማልያ ንምዕዋት የሎ ፕሮጀክት ዝብል መደብ ሓንጺጻ ዘላ ኢንተርማርሽ ኸኣ ካብ ዓሚ ብዝበለጸ ንዕኡ እትዕውት ጋንታ ክትሃንጽ ኣለዋ። ብዘይካዚ ሓደ ካብ ዝበለጹ ናይ ግዜ ተቓደምቲ ታይም ትራያልስ ዝኾነ ኢጣልያዊ ተቓዳማይ ፊሊፖ ጋና፣ ብሪያን ኮካር ካብ ኮፊድስ ከምኡውን ናይ ቶታል ኢነርጂስ ተቓዳማይ ኤሚልያን ጂያኔር እውን ተጠቀስቲ እዮም። ዝሓለፈ ዓመት ብዝኣክቦ 196.4 ደረጃ ሒዙ ዝወደአ ታደይ ፖጋቻ እውን ወላ እኳ ውዱእ ናይ ሽኳ ተቓዳማይ ኣይኹን ኣብቶም ዓቐበታት ብዝኸስቦ ነጥቢ እውን ኣብ ቀጠልያ ማልያ ግምት ዝወሃቦ እዩ። ብፍላይ ካብ ዓሚ ጀሚሩ ሒዝዎ ዘሎ ተኣምር ቁመና እንተደጊምዎ። ብዘይካዚ ካብ ዝሓለፈ ዓመት ጀሚሩ ኣብ ነፍሲ ወከፍ ዝኣተዎ ውድድር ቀዳምነት ናይ ምዕዋት ግምት ዝወሃቦ ዘሎ ታዴ ፖጋቻ ንጻዕዳን ቀያሕን ነጠብጣብ ናይ ዓቐብ ማልያ ክዕወተላ ብቀዳምነት ተሓጽዩ ኣሎ። ፖጋቻ ዓሚ ሪቻርድ ካራፓስ ካብ ዝወሰዳ ማልያ ኣንበሳ ዓቐብ ብ25 ነጥቢ ጥራይ ድሒሩ ካልኣይ ደረጃ ሒዙ ዛዚሙ። ኣብ ዓቐብ ታዴ ፖጋቻ ኮፍ ኢሉ ንዘውጽኦ ጸዓት ካብ ብሽክለቱ ተንሲኡ ሓፍ ኮፍ እናበለ እውን ክጻወሮ ዘይክእል ዘሎ ቪንጌጋርድ ናይ 2023 ብሉጻት ኣጋሩ እንተተመሊሰናሉ እውን ክበልጾ እውን ዝለዓለ ተኽእሎ ኣሎ። እንተ በዚ ሕጂ ሒዝዎ ዘሎ ቁመና ግና ኣብ ነፍሲ ወከፍ ውድድር ድሕሪ ታዴ ፖጋቻ ግምት ክወሃቦ ናይ ግድን እዩ። ለኒ ማርቲነስ፣ ሳንቲያጎ ቡትራጎ ካብ ባሕሬን ቪክቶሪየስ፣ ሚካኤል ስቱዋርተር፣ ጁልያን ኣላፊሊፔ ካብ ቱደር፣ ፌሊክስ ጋል ካብ ዴካትሎን፣ ክሌመንት ቻምፒየንሰን ካብ ኣስታና፣ ኦስካር ኦንሌይ ካብ ፒክኒክ፣ ለነንት ቫን ኢትቫልት ካብ ሎተን ድማ ብቐደም ተኸተል ተሰሪዖም ኣለዉ። ከም ግምት ዝበዝሑ ክኢላታት እዚ ዓውዲ። ንናይ መንእሰያት ማልያ ድማ ዝሓለፈ ዓመት ዝተዓወተላ ወዲ 25 ዓመት ሬምኮ ኢቮኖ ክብሩ ክዕቅበላ ዝለዓለ ሚእታዊ ተዋሂቡ ኣሎ። ንሕና ኸኣ ዓሚ መዕቀኒ ብዘይብሉ ኣብ ጥርዚ ሓጎስ ክንበጽሕ ንዘኽኣለና ክንዲ 1000 ተቐዳማይና ቢንያም ግርማይ ጽቡቕ ዕድል እናተመነና ኣብ ዝቕጽል ምስ ካልኣይ መድረኽ ቅድመ ትዕዝብቲ የራኽበና። ሰሰናዩ።